ከም ጻልካ ይዝብልክን ቆልዓ ማዝ ይኽተላሊን ሓቅኻ ባሳምሶም እዛ ዝብለካ ዘለኹ ቆልዓ ግን ከመይ ወረጃ ቆልዓ መስለካ? ሃሎ ሩታ ትራቨል ኤጀንስ ሕጂ ግን ኩምርዐ ዝብለና ዘሎ ሓቁ ዓለም ዳ እንታይ ትርፋ ሰሪሕካ ሰሪሕካ ንመርዓ ያምር ኣብዛ ቆልዓ እዚኣ ዘሎ ልቦና ምስ ማንም የለን ምእዝዝቲ እያ ነብሳ ዳ ኣምላኽ ባሪኽዋ እምበሪ ኣለዋ ንኩሉ እንዳረኣያ ፅይቓ ኣነስ ኣይጠላእኩ እኳ ኣነስ ከይጠላእክ እዮ እምበር ንሕና እንታይ ፀገም ኣለና ኣነ እኳ ገሪ ምን እዩ ዘሎ እንታይ እያ ኮይኑ እንዳዕሉ ትፈዝዛላ ተዓኒድያ ትውዕል ዘላ እየ ዝብለኩ ዘለኹ ፀገምተሎ ዘይትነግርኒ እንታይ እዩ ሽግራ ኣነ ሞ መዓስ ፈሪጥ እየ ተፀገማ ናይ ሳምሶ ወይበልክ እዚ መን ምዃና ኢና ዘይፈለጥናዮ እምበር ካልእ ጓልፈት ኢሉ ሓንሳብ ስለ ዝተቀራረብና እ ንጥፋእካ ኣይሻቂሉ ንበር ፅቡቅ ኣላ ብሕማቕ ኣይኮንኩም ሰርሐኒ